ሰላም። ኣብ ናይ ሎሚ መደብና ካብ ንሪኦ ነቲ ከተጥፍእዎ ትሓስቡ ዘለኹም፣ ብኣውራጃን ገለን ጸሊእኩምዎ ዘለኹም ህዝቢ ዲኹም ህዝበይ ትብልዎ ዘለኹም? መን እዩ ህዝብኹም? ህዝበይ እንዳበልኩም ክዛረቡ ከለኹም ሲ ንወረዳኹም ዲኹም ትብልዎ ዘለኹም ወይስ ንኣውራጃኹም ዲኹም? ሰማያዊ ባንዴራ ክትሕዝ፣ ሰማያዊ ባንዴራ ክትሕዝ። ወላሂ ትግበር እንታይ በቃ ተናቆር ኢኹም ትነግሩና ዘለኹም። ሕጂ ኣቦኻ ከም ተሰውአ ወዲ ስውእ እንድሕር ኮይኑ ኣፍታ መስዋእቲ ናይ ኣቦኻ ኣፍታ ቀለም። ከመይ ውዕልኪ? ስሙኒ ናተይ መጻኢ። ከምኡ እውን እዚኦም ጥራይ ኣይኮኑን። ንዓኸ ዶ ዝበዚሑኪ? ኣብዚ ልበይ ኣነ ሕሸኪ ናተይ ሕሸኪ። እምበይትኻ ኣለትካ፣ እምበይትኻ ኣለትካ። ላዛኺ ምውዓለይ ምሳኺ ምሕዳረይ ምስ ዛልበይ ጨዲደ ክበል። እዚኦምን ከምኡውን እዚኦም እውን ኣብዚ መደብ እዚ ብሓደ ክንርኢና ሰናይ ምክትታል። ሰላም ሰላም ናዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ እውን ብጣዕሚ ደስ ዝብሉን ዘዘናግዑን ቪድዮታት ሒዘ ተመሊሰ መፅአ ከችለን ኢኹ። ካባኹም ፅበ ላይክ ምግባር እዩ። ላይክ ግበሩ ክፅበየኩም እየ። ላይክ ግበሩ ደቂ ዓበይቲ። ላይክ ዝገበርኩም ድማ ሰብስክራይብ ምግባርኩም ኣረጋግፁ። ከዚ ናብ ዘዘጋጀኹም ቪድዮ። ብተወሳኺ ናይ ሰብ ሕማቕ ዝደልዩ ሰባት ኣለዉ። ናይ ሰብ ክሳቕ ከምዚ ብዙሕ ባህሪ እኮ እዩ ዘለና። ሰብ ክሳቕን ጠምዩን ተሸጊሩን ሓዎም ክርእዩ ደልዩ ኣሕዝብሎም ኣለዉ። ባህሪ እኮ እዩ እዚ። ካበይ ኣምፂኦሞ? ካበይ መፅሓፍ ኣንቢቦሞ? ሰቲኹ ድዩ ኣትዩ? መን ይምሂርዎ? መን ይምሂርዎም? ዝገርመካ ምስ ከምዚ ዝብላ ዋ፣ ምሳሌ ዋ፣ ፋጥማ ከፊእዋ ኣላ። ኣትፈልጥ ዋ፣ ኣነ እብለካ ኣለኹ። ወዲ ወልዳይ ከፊእዎ ኣሎ። ኣልፈልጥ። ኣይ 10 ግዜ ናይ ትምጻለይ። ከፊእዎ ኣሎ እኮ ኢኻ ትብል ዘላ። ከፊእዎ ኣሎ። ድሓር ምስ ሞተ ግን፣ ምስ ሞተ እንታይ ድዩ ዋ፣ ሞተልና እውን ይኸውን። ትዘድኩ ሽዑ እዩ ዝበኪ። ይበኪ ወ። ዋ፣ እንዳ የብና ንዓዊ፣ ተብና ንዓዊ። ዋ፣ ባዕሉ ፈልጥ ክብል ጸኒሑ። ዋ፣ ኣይበኪን እዩ ኸዓ። የለን ትንብዓት። መንዲል ገይረ። ሕጂ ምናልባት ክፉኣት ግብሪ ምዝራብ ኣይጽቡቕን እዩ፣ ግምታት እዩ። ክበኪ ከሎ እንታይ ማለት እውን ይኸውን? እንቋዕ ከድካለይ፣ ኣድኪምካና ኢኻ፣ 10 ግዜ ኣብ ገዛ ትመጽእ ነበርካ፣ እንቋዕ ከድካለይ፣ ኣዕሪፍና እውን ይኸውን። ለማኖ ኣይኮናን ንበሃል። ደላዮ። ሞያና ኣይነቋናጽብ። ደላዮ ወይ ተጸበይቲ ኢና ንበሃል። ሞያ ልመና ኣብ ክንደይ ይኽፈል ወይ ሞያ ድለያ ኣብ ክንደይ ይኽፈል? ኣብ ሰለስተ። ኣብ ሰለስተ። እንታይ እንታይ ይበሃሉ? ምስ ዓይኖም ብርኮም ኮይኖም ዝልምኑ። ስኢኖም ዝልምኑ። ከለዎም ዝልምኑ። ከለዎም ዝልምኑ። ጽቡቕ። ጽቡቕ። ሓራይ ምስ ዓይኒ ብርኮም ዝልምኑ ዝበሃሉ ከመይ እዮም? ከማኻ። እ? ከማኻ። ብመምህር ኣይንመስል። ብመምህር ምምሳል ኣገዳሲ ኣይኮነን። ሓፈሻዊ ኩላትና ምስ ዓይኒ ብርክና ኢና ንልምን ዘለና። ሓራይ ቦታኹም ፈሊጥኩም ኣለኹም። ሓራይ? እ? እሱ እዩ እቲ ለሜ። እንታይ ደኣ ጽፍፍፍ ኢልካ ሎማዓንቲ? ሎማዓንቲ ሰንበት እንዲ ድሓር ክላስ ከኣ ስለ ዘለኒ። እ? ኣርኣያ ክንከውን ኣለና። ንተምሃሮኻስ ጽፍፍፍ ኢልካ ክትረኣዮም ኣለካ። እንታይ ድዮም እዚኦም? እዚኦም ግራስሩት እንድዮም። እንታይ ግራስሩት? ግራስሩተይ እንድዮም እዚኦም፣ እዞም ሓደሽቲ ንምልምሎም ዘለና ንኣሽቱ ናይ ሃቡና ዓለም ጉጅለ። ዋ፣ ከምዚ ናይ ኩዕሶ ግራስሩት? ኣለውና እኮ። እ? ኣለውና። ዋ፣ ኣይኣምነካን እየ። እብለካ እንደ ዘለኹ። እዚኦም ናትካ እዮም፣ እዚኦም ናትካ እዮም። ኣብ በቦታኦም ኣለዎም ተመዲቦም ዝሰርሕሉ። እስከ ኣረጋግጸለይ። ሃበኒ። ሽዱሽተ። ሓዝ፣ ሓዝ። ሓዝ፣ ሓዝ ከይድሉኒ። እወ። ሃበኒ። 2.4። ማይ ተመናይን ጎዳይፍ። ሃበኒ። ዕዳጋ ደርሆ። እ? ዕዳጋ ደርሆ። ሃበኒ። ብዝግበረለይ ምትሕብባር ኣቐዲመ ይመስገን። ትካላት መንግስቲ፣ ምምሕዳራት፣ ኢሚግሬሽን፣ ኣታዊ ውሽጢ ሃገር፣ ኩለን ዘን መመልከቻ ዝደልያ ከምአን ፈቱ ይሱ። ሕጂ ኣነ ምስዚኦም ዘይተመዲበ ክሰርሕ ማለት? እወ፣ መስጢ ናምበር ክወሃበካ እዩ። እንታይ መስጢ ናምበር? መስጥሒ ቁጽሪ ማለት እዩ። እምቧ፣ ሕጂ ስማዕ እንዶ፣ ኣታዊኦምስ ብኸመይ ትቆጻጸሮም ናይዚኦም? በባዕሎም እዮም ዝቆጻጸሩ። ከመይ ማለት? ኣስተኳሽ ኣለውና ኣብ ንሓድሕዶም። ኖርማል መስሊ ዝሃበኒ ዓለም ክትሪኦ ከለኻ። መዓሙቕ እንድዩ። ገፊሕ እንድዩ። ውቅያኖስ እኮ እዩ። ቧ፣ ቧ፣ ቧ። ውቅያኖስ እኮ እዩ ይብለካ። ዕምቆት? ዘይተዘርገ ውቅያኖስ እኮ እዩ። ዕምቆት። ዕምቆት ኣለዎ። ኣጽንዑ፣ ኣጽንዑ፣ ኣጽንዑ። ዕላል ጽን፣ ጽን፣ ጽን ግደፉ። ኣጽንዑ፣ ኣጽንዑ። ሎሚ ካብ ዝረኣኹዎም ቪድዮ ደስ ዝበለትኒ ክጋብዘኩም። እዚ ሓውና ትፈልጥዎ ትኾኑ፣ ዝተፈላለየ መደባት ገለ የቕርብ እዩ። መንፈሳዊ እውን ናብ ገዳማት እንዳኸደ፣ ቤተክርስትያን እንዳኸደ፣ ከምኡ ዓይነት ብዙሕ ጽቡቕ መደባት ኣለዎ እዩ። ምስ በዓልቲ ቤቱ እየ ቀጻሊ ዝሪኦ፣ ብዛዕባ ውልቃዊ ህይወቶም ግን ዝኾነ ኣፍልጦ ኣይነበረንን። ሎሚ ዝዘርግሖ ቪድዮ እስከ ንስማዓዮ። ይመስገን። ካልእ ወላ ሓንቲ ንብሎ ቃል የብልና። ክብሪ ንኣምላኽ ይኹን። 10 ዓመት ትጽቢት መደምደምትኡ ሎማዓንቲ ኮይኑ። ክብሪ ንኣምላኽካ፣ ክብሪ ንዓኻ ኣምላኽና። እንቋዕ ሓጎሰኩም ምስ በዓልቲ ቤትካ። ብጣዕሚ እዩ ደስ ዝብል ከምዚ ነገር ክትርኢ እንከለኻ። ብሓፈሻ ብውላድ ጥራይ ዘይኮነ ብኻልእ እውን ነዊሕ ዓመታት ዝጸዓርካሉ ነገር ወይ ትምነዮ ዝነበርካ ነገር ብሓይሊ እግዚኣብሔር ክትረክብ እንከለኻ ደስ ዝብለካ እዩ። ማንም ሰብ ከምዚ ረኺቡ ክትርኢ እንከለኻ እውን ብጣዕሚ እዩ ደስ ዝብል። ብዓብዩ ሰብ ዝምነዮ ነገር ረኺቡ ክትርኢ እንከለኻ ብጣዕሚ እዩ ደስ ዝብል። ኩላትና ነናትና ንምነዮ ነገር ኣብዛ ዓለም ኣሎ። እግዚኣብሔር ኩሉ ነንምነዮ ይሃበና። ብሩኽ ቀዳመ ሰንበት። ላይክ ኣይትረስዑ፣ ኣይሰኣነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ክፈቶ በል ሕራይ። ኣይከፍትን እየ፣ መሰለይ ሓልወለይ በኻ። ናይ ኣስለላይ መሰልካ ክሕልወልካ ዶ? ወ መሰል እንዲና ንቃለስ ዘለና። እሞ ንሕና እኮ ንቪድዮ ከፊቶም ዘይዛረቡ ይኮና ንቃለስ ዘለና፣ ንቪድዮ ንክከፍት ወዲ ሰብ ኢና ንቃለስ ዘለና። ኣንሕና ከዓ ቪድዮ ከይከፍት ኢና ንቃለስ ዘለና። እሞ ቃልስና ንገብር ቲክቶክና ከፊትና እምበር ኣነ ድየ እሞ እቲ ናይ ቃልሲ መሰልካ ናይ ዘይ ቪድዮ ምኽፋት ከኽብረልካ? ኩልና መመሰልና እንዳተሓላለና ንቕጽል ንነብራ እዛ ህይወት። ኣነ መቸም ኣብ ገዛኻ መጺአ ቪድዮ ክፈቶ ኢለ መሰልካ ይገሃስኮ። ዋይ፣ ኣብ ገዛኻ እውን ኣነ እውን መሰለይ ክጓዓዝ ኣለኒ። ኣብዛ ዓዲ መጺአ መሰል ምሽ ሓቲተ ኣለኹ በቃ። ከመ ዋ፣ ኣብ ዓዶም መጺአ እየ መሰል ሓቲተ ዘለኹ። ሕጂ መብዘን ኢኻ ትብል ዘለኻ በዚ ኮይኑ በቲ። ኣይከፍቶን እየ። ሕራይ በል ገዛ ግደፈለይ፣ ኣነ ካብ ሕጋዊ መንገዲ ሓተካ። ሕራይ እሞ ቅድም ኣብዚ ሞኸ ሳልሳይ ሰብ እትወልና እሞ ኣብ መንጎኛ ዳኣቱ። ሳልሳይ ሰብ ተእትወልካ ከይድ ዶ ትኽእል ባዕልኻ መሰለይ ይበሓልወለይ። ወሞ ኣነ ካብ መሰለይ እዩ ካብዚኣ ገዛኻ እውን ክቕመጥ ዕቑባ ክሓትት መፂአ ኣለኹ። ዕቑባኻ ነፂገ ኣለኹ። ኖ እሞ እግባይ ክብል እየ ዋ። ዋ ይግባይ ዘይብሉ መልሲ እኮ ተዋሂብካ። ኖ ኖ ኣነ እግባይ ኢለ ኣብዚኣ ክሓትት እየ፣ ዕቑባ ክሓትት እየ መፂአ ዘለኹ። ዕቑባ እዩ ሕጂ። ዋ ሕራይ እንታይ ኸ ደሊኻ ክንሰምዓካ? እሞ ዕቑባ ሓተ ሕጂስ ሓደ ኣሎ ብዛ ዓርክናሲ በርዘየ በዓል ክለ ኢሉ ሰበይቱ ፈቲሕዋ እንታይ ትብሎ ነዚ እዚኣ ኣማኽረኒ። ኣነ ኣማኻሪ ናይ ዝተፋትሑን ዘለዉ እንደ ዋላ ንምንታይ ዘይፋታትሑ እንታይ እሞ እዚ ምስ ሜሮን ተኽለ ሰንበት እንታይ ምትእስሳር ኣለዎ እዚ ሕጂ? ዋ ስማዕ እንዶ ንምንታይ እዚ መፅሓፍቲ ተንብቦ ዘለኻ ዳ እሞ ምኽሪ ዘይትበና? ንዓይ ኣንቢበዮ ኣለኹ፣ ንዓይ ይጠቕመኒ። እንታይ ኣተወካ መን ኣንብቦ? ተካፍለና ኻ ንዓና። ዑጭ። ዋ እዚኣ እሞ እዚ እሞ ተኻፊልኩም ብልዑ ኢልዎ እሞ ተካፍለና። ሕጂ ገለ ኣብዚ ኮመንት ተኻፊልኩም ብልዑ ንእንጀራ እምበር ንመፅሓፍ ዶ ኢሉ እዩ? ንኹሉ ንኹሉ እዩ። ፍልጠት እንጀራ እንድዩ መግቢ። እሞ ንኹሉ ተኾይኑ ሕጂ ንኣብነት እቲ ዓርክኻ ሰበይቲ የካፍለካ ዶ? ወ ኣብዚኣ ወ። ነውሪ ሓቀይ? ናይ ነውሪ ኮነትን እንካፈል እዩ። ከይትቕፅል ካብ ኣታ እንታይ ኢኹም ኣታ ርዝን እንደበሉ እታ ነውሪ እዩ። ስማዕ እንዶ ስማዕ ሜሪ ንዓሞ ክነግረካ ሕጂ ሓደ ሰብ ኣብዚኣ ኮመንት እንታይ ፀኒሑ ንኩሉ መፅሓፍቲ ክንገዝእሲ ክስታይ ገንዘብሲ ይሓፅረና እዩ ክብል ፀኒሑ። ሕጂ ገሊኡስ እንዳንበብካ ኣብ ላይፍ ኮንካ ዘይትንበልና ክብል ፀኒሑ ክሓትት ፀኒሑ። ሕጂ እዚ ነውሪ ይሓተተን እንኳዕ ኣይፀረፈካ እምበር ዋ ኣካፍለኒ እዩ ዝብለካ ዘሎ። ከፋሊ ሕጂ ናይ መወዳእታ መልእኽቲ ካብ መሓላልፍ ሞ ውረደለይ ካብ ገዛይ። እሞ እታ ምኽሪ ንገረና። እታ በርዝደይ ደይገበርክለይ ኢሉ ድፈትሓ? ወይ ካብ ኩልና ክነብዕል ማለት ድዩ? ኖ ኖ ከተብዕለሉ ኣለዋ። ፅቡቅ ገይሩ እንኳዕ ተፋትሐ ኣንበሳ ኢልካ ሜሮን በሎ። ጠዋል እሺ በቃ። ሓወይ። እዞም መንእሰያት ሰኣነስ ስለ ዝፈትውኒ ስለ ዝፈትዎም እምበር ከማይ ገይሮም ዝድንድንዎ ሰብ እኮ የለን። ኣብ ዝወደቐ ሰብ ርኢኺ መጀመርታ ትስሕቂ ዶ? ተልዕልዮ። ይስሕቕ። ንባዕለይ ወዲቐ እየ ዝስሕቕ። ድሕር ንባዕለይ ኣይኮነ እንደ ሰብ ርኤ እኮ እዩ። ንባዕለይ ወዲቐ እየ ዝስሕቕ። ኣብ ዘመናዊ ዓለም ዝተፈጠርና እኮ ፍሉያት እኮ ኢና። ኣረ ጎበዝ እያ እዚኣ ስሒቓ ተሓሊፋ። ገሊኦም እኮ እናሰሓቑ ፎቶ እውን ቆርጦ ይኽእሉ እዮም። ወዲቑ ነይሩ ኢሎም ንኻሊእ ግዜ። እዚ ሰብ ግን ክቕየመኪ። እወ እወ ከምኡ ኣነ በቃ ይስሕቕ እየ፣ ፀገም ኣለኒ። ኣብዛ ቀረባ ግዜ ሲ ወይኒ ሽም ኣላ ንጓል ኣባል ግን ደሓልክላ ሰይቲ ሓወይ ከኣ ኣላ ወይኒ ክልቴን ወይኒ ሽም ብሓንሳብ እንዳኸድና ሲ ወዲቓ ውይ ኢለን ተሰንቢደን መፂስ ኣነ ብሰሓቕ ሞይተ። ተሰጢሐ እኮ እየ እግረይ በቃ ብቓንዛኹም። ሕጂ ምሽ ወላ ኣነ ነብሰይ ወዲቐ እየ ዝስሕቕ። እቲ ሰብ ወዲቑ ይስሕቕ። እንዳሓመና ዘስሓቐና ነገር ተዝህሉ እኮ እንታይ ድዩ? ኣወዳድቓና። ብፍላይ ኣወዳድቓና ዘይኸውንን ዘይመስል እንተኾይኑ፣ ዋይ። እዚኣ ድያ ኣውዲቓትኒ? እዚኣ ድያ ኣውዲቓትኒ? ንእሽተይ እምኒ ተኾይና። እዋ፣ ይስሕቕ። ወላ ይቀየመኒ ኢልኪ ማለት እዩ። እዋ፣ ወላ ይቀየመኒ። ፈትየ እኳ ይኹን እንታይ ምገብረ? በር ወይ ይቕየመካ። ወዲቑ ዳሞ ሓወይ ኢልካ ከተልዕሎ እምበር ኣለካ፣ ዕድሜኻ ገሊልካ። ሰዋ ከባድ እዩ። ዓበይቲ ተኾይኖም ብዕድመኻ። እዋ፣ እንታይ ምገብረ? ኣብ ዓብን ንእሽተይን ኣስናር ዲሓት ፈላሊኻ። ፈላሊኻ ምስሓቕ የለን። ኣብ ቅድሜኻ ዝወደቐ የጋጥምኻ ዳበል። ማለት፣ ኣብ ህይወተይ ብሓዘን ዝነባዕኳ ከላይ፣ ወደይ ድሓመም ማለት እዩ። ናወደይ ድሓመመሉ ግዜ ሽዑ ኣብ ICU ኣቲና። ከምዚ ክብልኻ ከሎስ ካብ ልበይ ኣምላኸይ በቃ ምሽ ናይ ብሓቂ እቲ ንብዓት ርእዮ፣ ናይ ብሓቂ ንብዓት። ምሽ ትበኪኻ፣ ምሽ ዝኾነ ኣጋጢምካ፣ ገለ ሓዘን ወላ ኣጋጢምካ፣ ከቢድ መሪር ሓዘን የጋጥመካ፣ ምሽ ክትቅበሎ ዘይትኽእል። ኣሎ፣ እዎ። ሕጂ እዚ ሓዘን ናይ ትርሱ ድኻለ እዩ። ከምዚ ኣብ ህይወትካ ከጋጥመካ ከሎ ግን፣ ከምዚ ክብለካ ጥራሕ ብውላድካ ኣይፈትንካ፣ ቆልዓ ምስ ICU ምስ ኣተወስ ካብ ልበይ ነቢዐ። በርከ ከቢድ እዩ፣ ሓሚሙ ክብሉኻ ሰብ። እሺ፣ እሳ ካብ ልበይ ከቢድ ኣይኮነን፣ ሓሚሙስ ወዲቑ ተኢሎምኻ። እግዚኣብሔር ሲ ብውላድካ ይቕጽዓኻ። እዚኣ መድህን ኣለም ስንወደይ ሲ ገኒሕ ዝተዓረቐለይ። እግዚኣብሔር ይመስገን። ብጣዕሚ ፈታኒ ወርሒ እየ ደቂሰ ሆስፒታል። ፈታኒ ኩነታት ምሽ፣ ዋ፣ ብውላድካ እንዳ ኢልኪ ናታ ሓቀኛ ፍቕሪ ኣይድገም። ትኽክል ሓቀኛ ፍቕሪ ሲ ውሽጥና ከምዚ ምሽ ርእይ ኣቢልካ ትሰብሎ። ቀልጢፉ ደፍቅር ሰብ ኣሎ፣ ቀልጢፉ ድመኑ ሰብ ኣሎ፣ ቀልጢፉ ድጸልእ ሰብ ኣሎ። ስለዚ ወይ ከዓ ሓደ ሳሚ ሰብ ቀር ደይመኑ ሰብ ኣሎ። ብክልቴኻ እንድዩ ክስታይ ክኸውን ነይርዎ፣ ግን እቲ ሓቀኛ ፍቕሪ ይድገም እዩ። ግን ከም ትብልዮ ዘለኺ፣ ሕጊ ተፈጥሮ ኮይኑካ፣ ሰብ ስለ ዝኾንካ፣ ካብቲ ሓደ ተፈሊኻ ናብቲ ሓደ ክትከይድ ብዝኾነ ነገር ትኽእል ኢኻ። ኣነ እንድሕር ኣፍቂረ ኩሉ ነገራት እየ በቃ። ኩሉ ነገርካ ምሃብ ኣብ ህይወት ሃስየካ ዶ? እወ፣ ጥዋዕዎ ብለኪ። በርከ፣ ኣሚንኪ፣ ብዛዕባ እምነት ክንዕል ጸኒሕና ቅድሚያ። ብምሉእ ነብሲ ብጣዕሚ ኣነ ኣፍቃሪት እየ። ንዝኾነ ሰብ ብጣዕሚ እየ በቃ ፈቃሪ። ከምዚ ኩሉ ነገሮም ድዮም? እወ፣ እወ። ትኸይድ ምሽ ኣብ መንገድኻ ገለ ነገር የጋጥመካ። ሕጂ፣ ናይ ብልብኻ ምፍቃር ኣዝዩ ማህሰይቲ ኣለዎ። ግን እታ ናትካስ ባህርያት ከኣ እንታይ ትገብራ? ትልውጣን ኢኻ። እኔ ምሽ ከምዚ ጨካን ክኸውን ኢለ ኣይክእላን እየ ኣነ። ካበይ እሞ ከምጻ እየ? ዘይነበረትኒ። ሕጂ ኣነ፣ ኣዝየ ኣፍቃሪት እየ፣ ግን፣ ናይ ብልብኻ ተፍቅር ከለኻ መጉዳእት። ብኡ መንጽር ከኣሲ ዓጸፈይቲ መጉዳእት ኣለዎ። ግን እግዚኣብሔር ስለ ዘሎ ምሳይ ዘቢል ኣይፈልጥን። ኣብ ጎነይ ዘይተኸስሓላ እምበር ንሰብ እኮ ኣየፍቅረኒ ክትብሊ ትኽእሊ ኢኺ ናሪተይ። ኣነ ከም ዘፍቅሮ እኮ እየ ዳርፈል እምበር ከም ዘፍቅረካ ሰብ ብኸመይ ክትፈልጦ ትኽእል? ግን ኣብ ህይወተይ ዓቢ ተራ ዘለዎ ንዓይ ኣቦይን ኣደይን እዮም። ኣብ ህይወተይ ዓቢ ተራ ዘለዎ ኣብ ትሕቲ እግዚኣብሔር ኣቦይን ኣደይን ዕድመን ጥዕናን ሃቦ። ምስ ልዋም ኣብ ዝገበርኩሞ ፖድካስት ነተቕርቦ ዝነበርካ ሓሳባት፣ ናብ ካልኦት ኣዋልድ ኣሕዋትና ከጠውይዎ ዝፈተኑ ሰባት ነይሮም። እወ፣ ንበዓል እወ። ቪቨይ ክትንክፈኣን ዝፈተና ሰባት ነይረን። በዓል ቪቩ ክወቕሰአን ገለገለ ዝፈተና ኣዋልድ ነይረን። So፣ እዘን ኣዋልድ እዚአን ናይ ጥፍኣት ምዃነን ካብዚ ኢኻ ትፈልጥ። ቪቭያን ደኣ እሞ ጓል እንደ። ተረዲእካኒ? ንሉልን ንቪቭያንን ኣወዳዲርካ ክዛረብ ደሊኻስ፣ ቪቭያን ዝወደቐት ኮይና ተተሰሚዓትካስ፣ ንልዋም ዲኻ ሳፖርት ትገብራ፣ ንቪቭያን ኢኻ ተተስኣ? ኣነ ድሕር ሓላይት ናይ ጓል ኮንካ። እያ። ትክክል። ንቪቭያን ደቂስካ እንድሕር ንልዋም ቴድሮስ እንድሕር ደኣ ሓፍ ከተብላ ፈቲንካ ግን፣ ናይ ብሓቂ ደጋፊት ናይ ጓል ዶ? ፌሚኒስት ዶ? ቪቭያን ተጋግያ ኣላ ኢልካ ድሕር ሓሲብካ ንቪቭያን ኢኻ ተተስኣ። ኣነ ከምኡ እየ ዝኣምን። እስከላ? ሓቲተያ ነይረ እኮ ናይ ሓወይ። ኮሊፈካ ደ? ሶሪ። ኖ፣ ኖ፣ ጽቡቕ ኣላ። ሓቲተያ ነይረ። ማለት ሲ፣ እዚ ኣብ ሜድያ ደውቀሰክን ዘሎ ንማእዚ ንገለ ንገለ ሲ የውቀሰን ነይሩና። ንቪቩ ደ ገለ ሲ ሓቲተያ ነይረ። ዝኾነት ካብዘን፣ ደገፍቲ ናይ ኣዋልድ ኢና ኢለን ኣብ ሜድያ፣ ዝዛረባ ዘለዋ ኣዋልድ ሲ ደው ኢላስ ንምንታይ ከምዚ ክትብል የላን ኢላ። እንታይ ኣምሲለ? ሕጂ ገሪምኒ። ኦኬ፣ እንታይ ደኣ እዩ እቲ ጉዳይ ደኣ? ኣበይ ደኣ እዩ ዘሎ እቲ ሓልዮት ናይ ደቂ ኣንስትዮ? ተጋግያ ተልካ እኮ ሜድያ ወፂኻ ዘይኮነስ ክትእርማ ዘለካ ስንዓ እዩ። ሲጀመር ኣነ ጌጋ ኣይተራእየንን ድዩ እቲ ሓሳብ ቶሚ ሓወይ ክነግረካ። ካልእ ሓንቲ ጓል ከምኡ ክትፅሕፍ ርእያ ነይረ። እንታይ ኢላ? ኣቢ ንሉሊ ኣከዳድናኺ ጽቡቕ ኣይኮነን። እታ እሱ ዝፈትዋ ቪቭያን ግን ኣከዳድና ጥራይ ዘይኮነስ ኣወዳት ክትደሊ ትኸይድ ሰብ እያ። ሽዑስ ኣበይ እዩ ዘሎ ደኣ እቲ ሓልዮት ኣብ ደቂ ኣንስትዮ? ሓንቲ ጓል ኣውሪድካ ሓንቲ ጓል ከተደይብ ትፍትን። ወዲ ዶ ኮይና ትረአ እንትኸውን ቪቭያን ሕጂ? እንዴ? ከምኡ ትብሎ? ሕጂ ኣበይ እዩ ዘሎ እቲ ሓልዮት ደኣ? ማለት ናይ ብሓቂ ሙሉእ ከም ዘይኮነ ነቲ ንስኻ ትደልዮ ሓሳብ ዝመስል ዝድግፍ ሰብ ተሃልዩ ንዑ ላዕሊ ሰቕሎ። ጓል ይኹን ገለ ብዘየገድስ፣ ነወዳት ገለ ነዋልድ ሓልዮት ኣይኮነን እቲ ዕላማ፣ ባይ ዘ ወይ። ሓደ ክኸይድ ዝተደልየ ሓሳብ እዩ ዘሎ፣ ወይ ኣተሓሳስባ ወይ ክሰርቕ ዝተደልየ እዩ ዘሎ እምበር፣ ሓልዮት ገለ ኣይኮነን። ዋ፣ እንታይ ገይረ እንዳ ኣሰን ደኣ ደይ ድማዕረ ተኾይነ እንተተጋግየን፣ ንምንታይ ከምስል ኣለኽን? ንስኽን እኮ ማዕረ ወዳት ትሰርሓ ኣለኽን። ማዕረ ገለ ኢልካሲ ደው ኢልካ ኢኻ ናይ ትዛረብ። ንረኽበን ኢና ሎሚ ክትረኽበን ዘጸገም ኩነታት ገለስ ኣይኮነን። እንደገና ቶሚ ሓወይ፣ ኣው ዓንቶ ያልዕንያ ዝነበርናሲ፣ ኣነስ ሰብኣየ ብኹሉ መሪሕ ከብለን ደሊ። እቲ ሓሳብ ኣንቶ እንታይ ኢልና ነርና? ብፍቓድካ ባርያ ምዃን ሰ ኣሎ። ከምቲ ንሰን ሰብኣየን ከምኡ ክኾነለን ዘይደልያ ዘለዋ፣ እዛ ናትና ሓፍትና ሰብኣያ ክኾን ምድለያ ድሌታ እዩ። መሰላ እዩ። መሰላ እዩ። ስለዚ ሓሳብ ብሓሳብ ትብል ዝነበርካሲ ነተን እምነት ዘለወን ሓሳብ ዘለወን ኣዋል ከተዋርድ እንዳፈተንካ ገለ ገለ ገለስ፣ ክሪኦ ቀኔቲ ኩነታት ባይዞ ይሽዑ ቀነ ገለስ፣ ኦኬ ኢለ በቃ። ሓንቲ ከቢዳ ደላ እንታይ መሲልካ? ደቂ ተባዕትዮ ብዝግባእ ሜድያ ተዛረብቲ ይኮኑን፣ እተን ኣዋል ዘን ከምዚ ንብለን ዘለና ዓይነት ኣዋል ካብ ኣራዕብ ዘሎ ኩነታት ኮይነን ገለ ጭራሽ ሽዑስ እቲ ጽቡቕ ዘረባ ናይ በዓል ቢቡ ገለስ ጌጋ ኮይኑ ክሳዕ ዝስምዓካ ገብራ። ጌጋ እዩ ድመስል ክትሪኦ ከለካ ገለስ ጌጋ እዩ። የእምነካ እዩ። የእምነካ። ብደገ ኮንካ ክትርኢ ከለካ። ሽዑ እንታይ ትብል ከዓ መሊስካ ከዓ ንቢቡ ከዓ ከም ጓል እስከ ንኣብነት ትሪኣ ብቐረባ። እሳ ፌሚኒስት እየ ትብለና ደስ ምበለና። ኣብ ኣዋልድ ዘለዋ ፍቕሪ፣ ሓልዮት ገለ ቢቡ ከም ተትብለኒስ ደስ ምበለና። ብጣዕሚ። ስቕ ኢልካ ወድኻ ጓልካ ፍትው ተብላ ዓይነት ሰብ ገለ ምሻላ ያ፣ ልባ ያ። ገለሲ። ብጣዕሚ። ማንም ሰብ እዩ፣ ገርሂ ኣምሽ፣ ከምዚ ኣምሽ ዝብለካ ሲ፣ ጻዕዳ። ባይ ዘ ወይ ክስታይ በቃ ሰብሲ ኣፉ ምስ ከፈተስ እንታይ ኣሎ ውሽጡ ስትርኢ ኢኻ። ሕጂ እቲ ምስ ኣዋልድ ዘለዋ ፍቕሪ፣ እቲ ገለ ምስ ርኢኻስ፣ እሳ ከምኡ እየ ተትብለን ደስ ምበለኒ። እዋ። በዓል ክንደይ እንታይ ክትሓልል ገለ ስለ እንታይ ሒዛትልና ትኸይድ ነተን ኣዋልካ ንፈልጥ። ስለ ንርኢ ገለ። ሕጅስ ከም ይጋማጠለካ። ሽዑስ ኦኬ፣ እቲ ዝኸይድ ዘሎ ምንቅስቃስ ገለሲ ሓልዮት ወይ ፍቕሪ ናይ ደቂ ኣንስትዮ ገለስ ኣይኮነን። ገለ ክኸይድ ያ። ዝተደለየ ሓሳብ ጥራይ ዘሎ፣ ብልሽው ዝኾነ ሓሳብ እዚ ገለ ክስታይ ሓዳር ማለት ለኣኽ እንታይ እዩ ክበሃል ተለኹ፣ ሲኦል ኣብ ምድሪ ምልምማድ ማለት እዩ እየ ልብል። እውነት ሆረር ፊልምስ ከምዚ ኣነ ለሕለፍዎ ኣይኸብድ እየ ልብል። ገና ና ራብዓይ መዓልቲ ሓራስ ኮይነ እየ ሲስተርና ልማዘር ለዓ ንሕርስ ብልብል ኣብዚ ኮፍ ኢልክን ቀለበይ ትውድኣ የለኽን። ኣንሕና ካብ ኣስመራ ንመጽእ ተለና ንሓደ መዓልቲ ሓራስ ኮይና ብእግራ ልኸደት ይፈልጥ እየ። ኣኽላ ትለዓል ስኽለ ገዛ ክንኽዳ ቀለበይ ትወድኣ ኢልወን። ካብኡ እሱ ደገ ኣምሹ ይመጽእ ክረምቲ ኣጋጣሚ ወሊደ። ካብኡ እዚ ገዛ ለጭቃ እዩ። ብጣዕሚ እዩ ለፍርሕ። በይንኻ ኮንካ ጓል 15 ዓመት ህፃን ቆልዓ ሓራስ ሒዝኻ የስታውስ እየ ንማዘር ኣብ ራብዓይ መዓልቲ ክዳን ይሓፅየና ሌና ምስ ሲስተር ገዛ ክኸደት ኣለዋ። ሲስተር እናበኸየት እያ ነይራ። ኣነ ክለዓል ተለኹ ክሰርሕ ስረሰይ ስላዘረኒ እዩ ነይሩ። ቤተሰብ ከምዛ ሓራስ ኮይና ክጥይቃን ክመፃ ተለዋ ገለ ገዓትና ገዓት ተፀኒሓቶ ማዘር እኒ ለዘጋጀቶ እኽሊ ለማንም ኣዝማድ ገዓት ናብልዓ ከይትወድዮ ገለ ኢልና ነይሩ ኣይበሃል እዩ ነይሩ። ማለት በቃ ካብ ሽዑ ገና ካብ መጀመርያ መዓልቲ ወሊደ እዩ ነገራት ተበላሹ። ካብኡ ኣምሺ ኢሉ መፀ ደገ ገና ሓራስ ኮይነ ኢለካ ኣለኹ። ኣምሺ ደገ መፂኡ ብጣዕሚ ሱሰኛ ቡና ንግሆ 12 ሰዓት ለይመለ ኢሉ ሰቲ ቀትሪ 6 ሰዓት ምሸት 3 ሰዓት እና ሓራስ ኮይነ ግን 10 መዓልቲ እኳ ለይመለንስ ቡና ቀሪበ ገለ ላ ተፀበኽዎስ ዝናብ ሓይለኛ ዝናብ ናዘነብስ ሓምለ 22 ተወልዳ ጓልና እና ብጣዕሚ ክረምቲ ነይሩ። መፂኡስ ኣምሽኻ ተጨኒቐ ምናምን ቡና ቀሪበ እናፀበኹኻ ገለ እናልኩስ ብካልቾ ኢሉ ዘቑሕት ልብሎ ወይ ንዓየ ኢሉ ወቕዓኒ። ጭራሽ ልዛ ቆልዓስ ሓራስ ኣለኺ? ያ፣ ጭራሽ ልዛ ቆልዓ ና 20 መዓልቲ ሓራስ ኮይና ሓኒቐ ተለይደርኡኽዋ ገለ ኢሉስ ኖ ጓለይ ትነኽኣለይ ገለ ኢለ ዝተኸላኸሉ ኩሉ ግዜ ስታውስ እየ። እንታይ ኾነ እሱ ቆልዓ? እወ፣ እንተ ሓራስ ና 20 መዓልቲ እና ካብኡማ በቃ እንታይ ምክለካ እንድዒ ከምዚ ዓይነት ህይወት የለይ። ኣብ መዓልቲ ሰለስተ ሻይ ቡና ልሰቲ ኢለካ እና ለምሳሌ ሩዕ ቡና ገዚኡ ብፍንጃል ይሰፍረንና ለምሳሌ ትሽዓተ ፍንጃል እንድሕር ኮይነን እሱ ኣብ መዓልቲ ሰለስተ ሻይ ስለ ልሰቲ ንሰለስተ መዓልቲ እየን ማለት እዩ። ሶ ኣብ ሳልሳይ መዓልቲ እንድሕር ኣብ ቀትሪ ተወዲያ እዛ ቡና ሓደ ፍንጃል እዛ ተካል ነኽዲ ክሰዲድ ክላ ኢሉ ወቕዓኒ። ናብ ጌርኩ ሓደ ፍንጃል ትሽዓተ ፍንጃል እዩ ቆፂረ ሂበኪ ነይረ ኢለኒ። ደገ ኢሉ ውዕል እሱ ኣነ ገዛ ኢሉ ውዕል ክመፅእ ኣሎ መሰው እዩ ልርኢና ሓሊፉ ተጉዕ ተለኻ ፅቡቅ ኢና ዘውራውርክ እንጀራ ላቆፀረ ክርኢ ተለኹ ሎየር መንበር ልገብርና ትሕቲ መሰው ለገለ ልርኢስ ፍርቂ እንጀራ ወይ ሓንቲ እንጀራ ለዓሰይት ገለ ተሪኡ ኣቲ ጓል እዛ ቅርሲ እስቲ እስኺ ለይገዛእኽዮ እኽሊ ስለ ዝኾነ ኢሉ ድሉ ወቕዐኒ። ልምንታይ ሓደ እንጀራ ዓሲኺ? በይነይ ስለ ዝኾንኩ እየ ኣብ ገዛ። ንስኻ ለደገ ኢኻ ትውዕል። በይነይ ስለ ዝኾንኩ ኩሉ ሻዕ ክበልዖ ስለ ለይኽእል እዩ። ተበላሹ ገለ ክብሎ ተለኹ ኣይሰምዐኒ። እንኡ ክነግረን ተለኹ ኣይሰምዓኒ። በቃ እንድዒ ከምዚ ዓይነት ህይወት ብጣዕሚ እዩ ከቢድ። ካብ ብዕንጨይቲ እንጀራ ልጋግር ነይረ። ግን ከምዚ ዝሓሰብዎ እዛ ቆልዓ ሓዲገሎም ክኸድ ይከኣልኹ። በቃ ኣነ ልርደአኒ እዛ ቆልዓ ሓዲገሎም ልክኸድ እዩ ነይሩ። ብጣዕሚ ፃዕሮም። ሓዲግካስ ልክትጠፍኢ ኢላ ዝኾነ በቃ ጓል እያ ጓል ይደልያ እየን ነይረን ዘን ሰበይቲ። እወ ብቻ ኣማሪረ ልክኸድ እዩ። ምኽንያቱም ካብ መዓልቲ ናብ መዓልትስ ልገብሮ ነገራትስ በቃ ኣነስ ሓዲገ ልክኸድስ ላኸዶ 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 እዩ ልኸድ ነይሩ ነገራት። ለምሳሌ እንታይ ይገብር መሲልካ? ዕዳጋ ዓዲ ሓቂ ወደሱ ልውዕል ንጎ ሶኒ ከፊተ ክመፅእ ዕዳጋ ገለገለ ኢልኒ ከይዱ ይመፅእ እሞ ኣስቤዛ ጠይቁ ይመፅእ ዋጋ። ኣስቤዛ ጠይቁ መፂኡ ለምሳሌ ሽንጉርቲ፣ ኮሚደር፣ ድንቺ ክትገዝእ ኢልኒ 45 ተኮይነን 50 ቅርሺ ይበኒ። ካብኡ ግን ኣነ ጓል እየ ቆስጣ ክገዝእ ይደሊ ወይ ቃርያ ተጨማሪ ነገር ለዚኦም ጭራሽ ዘቕርሺ ይኣኽለኒ። ኣብ ቃቅዒ ሒዘ ይመፅእ ዶ ካብኡ ምሳሕ ሰዓት ወይ ምሸት ሃም ሰላማዊ ሰብ መፂኡ እናበልዐ ከመይ ነይሩ ዕዳጋ ቅርሺ ኣኺልክ ዶ እንታይ እንታይ ገዚእክ ገለ ኢሉ ጥይቐኖ ዶ መን ኢልካ 5 ቅርሺ መልሶም ነበረክስ ይፈልጥ እየ። ካብ ናይ ፍቓድስ እንታይ ገይርክሉ እዩ ወይ ልንኽዲ ከቐቢልካ መፂእኺ ኢሉ ይገርፈኒ። ብቻ እና ኣያላ ሓዳር እትያትኒ ኢሉ ስለ ልሓስብ እያንዳንዱ ዝኾነ ነገር ኣብዚ ገዛ ልፍጠር ነገራት ልንኽዲ ኺኽያ ዛድኻ ንኽድያ መፅያ ወሲዳ ላለ ምክንያት ላገበር ኢሉ ገርፈኒ እና ኩሉ ሻዕ እኒኣ ተወቃሲ ሰው ቦታ። ኣነ ኣብ ዓራት ፈዛዝ ወይ ድንዙዝ ህኩይ ወዲ ገለ ኣይፈቱን እየ። ተረዲእካይ ምሽ? ነጠፍጠፍ ዝብል እየ ትፈቱ። ኣብዚ ከመይ ኢኻ ትዕግብ ዲኻ ወላ? ስጋዕ ሕጂ እኳ ከምዚ ትብልዮ ዘለኺ ስጋዕ ሕጂ ፈተናዮ፣ ግን እንተረኸብና ንዓና ዝመስል ዲና መፂና ኣብዚ። እወ። ኣነ እኳ ሓይለይ ኣብ ዓራት ከምዚ ምዝንጋዕ ኮፍ ኢልካ ናይ ቁርሲ መደባት ምብላዕ ገለ ተዘይኮይኑ ኣብ ከምኡ የድምዕ ኢለ ብዙሕ ሓሲበ ኣይፈልጥን እየ። እስከ እንተረኸብና ኢልካኒ እሞ ንጥፍቲ ተረኺብካ ትነጥፍ፣ ፈዛዝ ተኮይና ከዓ ትፈዝዝ ማለት ድዩ? ኖ፣ ኖ፣ ንጥፍቲ ተረኺብካ ደኣ እቲ ናትካ ፍዝዝ ምባል ትሽፍነልካ። ሞት፣ ዋ፣ ተለይ ነጢፋ ኸ? ዋ፣ ክልቴኻ ፈዚዝካ ማለት እዩ። ኦሮማይ፣ እታ ናይ ቁርሲ በቃ። መደብ ጥራይ ኢኻ ተካይዶ። እወ፣ ግን ኣብዚኣ ሕጂ እስከ ቁሩብ ሓሳብ ናተይ ከኣ ክህብ እስከ። ከምዚ እቲ ሕቶ ብንጹር እያ ከማን ኣስፊራቶ ዘላ። ፈዛዝ፣ ህኩይ፣ ድንዙዝ ዝኾነ ሰብሲ ወይ ሰብኣይሲ ኣይፈቱን እያ ትብለላ። ሕጂ በቲ ሓደ ወገን ክትሪኦ ከለኻ ወዲ ተባዕታይ ነቲ ዕግበት ናይ ጓል ኣንስተይቲስ ከማልኣላ ክኽእል ኣለዎ። ጓል ኣንስተይቲ ኸኣ ብምልኣት ልቢ ኣስተማቒራ ወይ ፈትያ ከኣስ ክትጓዓዝ ኣለዋ። እሱ ስምዒታ ክርድኣላ ክኽእል ኣለዎ፣ እሳ ከኣ ክትርድኣሉ ኣለዋ እንድዩ። ሕጂሲ ከመይ ደኣ እሞ ክኸውን ደኣ እሞ? ኣነ እኳ ከምዚ ዝርድእኒ ዘሎ ሓይለ፣ ከምዚ ንሳ ትብሎ ዘላ ተኾይኑ፣ ዋላ ጠቕሊልካ ዕግበት ዘለዋ ኮይኑ ይስምዐኒ ዘሎ። ምክንያቱ ትዛረቦ ዘላስ ማራ እዩ፣ በቃ ዕረፍቲ የብሉን ማለት እዩ፣ እቲ ንዓ ክቐርባ ዘለዎ ሰብ። ትርድእ ኣለኻ? ሕጂ ማዕረ ክንድዚ እንድሕር ተሃንዲና ኣይትረክብን እያ። መጻምድታ እውን ኣይትረክብን እያ። እምቧ። እዚ ዝዛረቦ ዘላ፣ ሙሉእ መዓልቲ ደቂሱ ዝውዕል ዝበልዕ ዝሰቲ ጥራይ ክኾን ኣለዎ። ሕጂ እስኻ ከምዚ ዓንቶይ ዝገለጽክዮ፣ ኮፍር ኣለዎ ምሳይ ክውዕል ኣለዎ ገለ ትብል ኣለኻ ሲ፣ ስእኒ እያ፣ ኣይትረኽብን እያ። እንታይ ክትገብሪ ኢኺ መጺእኺ ከስኸ ናብዚ? ኣይምልከተንን እንዲ መዋቅር። ማለት ናብቲ ኤክስካ ዳ ነራ ቀደም። ኣቤት? ኤክስካ ዳ ነራ ቀደም። ሓፍቲ፣ ሓፍትኩም። ናበይ ተብሎ ኣለኻ ዘረባ እንታ ሪጋ? እንደ ኤክስካ ዳ ነራ፣ ኣነ እንታይ ክትገብሪ መጺእኺ እንተበልካስ ኤክስካ ነራ ከይትኾን ኢለ ከይተዘኻኽረካ ኢለ ኣይትፍቕር። ሲስተር እኮ እያ። ሲስተርካ ዳ? ምዕባይካ ዋላ ምንኣስካ? ምንኣሰይ ንእሽተይ። ዋ፣ ብሬዳ ዳ። ብሬዳ ዳ፣ መጹና እዚኣ ዳ። ክመጸክና ምስ ትባል ታራ። ተዛወሩ። ያ። እስቕ ኢልካ ግን ቡና ኣስቲኻ ምስዳድ የለን። ወለከ ሽሻይ። ኦኬ። ካልእ ዳት ኣሎ። ዋ፣ መጥመጠኒ እምበር እንታይ ደኣ ተደልያ ኣሎ ደኣ። ግቡእና ይሕለወልና እምበር። እንታይ ደኣ ንቡን ክሰቲ ኢለ ኣብዚ ናብ ክመጽእ ብሬዳ። ወይ፣ ዘይደቅስ። ንዓተይ ወዲያ። ሸላ እኮ። ህይወት ከመይ ሸላ? ከመይ ትራኸበሉ? ከመይ ይካወነልካ? እዋ። እዋ። በቃ። በቃ እንካን ሃባን የለን ሕውነት፣ ገለ ቤተሰብ። ቤተሰብ፣ ያ፣ ኖርማል፣ ቤተሰብ፣ ያ፣ ቤተሰብ ተኮይንና ድሓን ኣብ ሓድሽ ዓመት ገለ ንራኸብ። ወይ ከዓ ኣብ መዓልቲ ትንሳኤ። ኣብ መንግስተ ሰማይ ምስ ዕዋላ ድኸይድ ነገር የለን። ጸባ ጥራይ ኢኻ ትሰቲ። ክንዲ ዝገዛ ድኸውን መጽሓፍ ኢኻ ተንብብ ትሓድር። ጽምዋ ገለ እንተ ኣትዩ ትዕዋላ። ብጽምዋ ይሞቱ። ኣብኡ ጀምዓ የለውን። እሳ እንዳ ጻድቕ እያ። ዕዋላ በየን እሞ ብኣ ክራኸብ። ጽምም ዓቕሉ። ተኾሊሉ፣ ኮሊሉ፣ ኮሊሉስ ሓደ ሰብ ስኢሉ እብለካ ኣለኹ። ቧእ፣ እዚኣ እያ መንግስተ ሰማይ ዝበልዋ? ናይ ብሓቂ እኮ እያ፣ ንዕዋላ መንግስተ ሰማይ እንታይ ትኾን ሕጂ? ወላ ሓንቲ ጥቕሚ የለ። መስተ የለ፣ ሽጋራ የለ፣ ገለ የለ። ደሓር ዓቕሉ ጽብብ ኢላቶ፣ ሰንበት ሕጂ፣ ናብቲ ሲኦል ብፍኒስትራ ይርእይዎ እዮም እቶም ጻድቃናት። ምኽንያቱ እቲ ዝገበርዎ ኣብ መሬት ጽድቅስ ንምምስጋን ተባሂሉ እዩ። ንዕኦም ሪኦም፣ "ኳዕ ተመስገን" ገለ ክብሉ በለ። ሰሙን ብኽንደይ ህዝቢ ሓሊፍዋ ዕዋላ ናብቲ ሲኦል ተቐዳዲሞም ከምዚ ኢሎም መስትያት ክፍት ክፍት ኢሎም ፊኒስትራ ይርእዮምስ እቶም ካልኦት ናይ ብሓቂ ተመስገን ገለ ገለ ኢሎም። እቲ ዕዋላ ተራእየ። በቲ ሓደ ወገን እቶም ናይ ቀደም ሊያቡ ጀምዑ የዕሩኽቲ ዝነበራ ኣዋልድ ገለ ተኣኻኺቦም ይጨርሙ። በቲ ሓደ ተራእየ ህልም ዝበለ ክለብ በዓል ቦብ ማርሊ፣ ቱፓክ፣ ገለ መለ ገለ እቶም ቀደም ዝመጹ እኮ እዮም። ማእኸል ተራእየ ቢኣይ ብባይ ኣቦይ ቀሺ እግራ ብሰቒላ ክልተ ሓራይም ሒዛ። እወ ዕድለይ፣ ናቱ ዕድል እኮ እዩ። መፍተቱ ከዓ እሳ እያ። ኣባ ቀሺ፣ ኣባ ቀሺ። ኣባ ቀሺ ከምዚ ምስ መንጠልዎም መዐመምያ ከዓ በዚኣ ጀሚሮም እዮም። መን እዩ ብዚ ኬፋተይ ድህውኸን ዘሎ እታ? ኢለስ፣ ኣቦ ቀሺ። ንዑመ እባ፣ ንዑመ፣ ንዑመ ቀልጥፉ። ብለዋለስ፣ ኣቦ ቀሺ ከምዚ ቀደም ንሕና ንኸዶ ነበርና። ጠሪኻ ዶ ሓቀይ? ጸዊዕኻ፣ ጠሪኻ ኢና፣ ጠሪኻ እንዶ ሓቀይ? ኢላቶ። እው ለውጢ ኢሉስ፣ እወ፣ ተጋግየ እንድየ፣ ብቐዳማይስ ናትኩም ካርድ እየ ወሲደያ። እዚኣ ድማ ናተይ እያ እሞኒ፣ እስኹም ሕጂ፣ እዚ ቦታ ናተይ፣ እስኹም ካበይ ኣጀሪርኩም ኣብዚ እዩ ቦታኹም። እብሎም ኣለስ፣ ወዲ ጉማማ፣ ኣብ ምድሪ ድኾነንካ እናየኽለካ። ገሌናስ ብሮማንቲክ ናበን ከይዳ ናብተን ሓራይም፣ ምስ ሮማንቲክ ኣካይዳ ኣለዋ። እተን ሓራይም ከዓ ከምዚ ብሎ፣ እተን ኣብኡ ዘለዋ ከየንተን ምስ ነበራ። ከይዶም ሶም ቀሺ። እዛ ሕኪ ሕዚኣ ወዲኒ ሕኪ የድንሎ ሕጂ። ኣይምርዓዋን እየ። ክተብፅኖ ዲኺ ደሊኺ? ኣይትምርዓዋን? ኣይምርዓዋን እየ እቲ። ዋ። ኦኬ። ትምርዓዋ ዲኻ ኣይትምርዓዋን? ኣቲ ምርዓዋን እየ እኮ ኢለኪ ሓንሳብ። ኦኬ፣ ንስኻ ዳማ ዓብዪ ጸገም እንድዩ ዘለካ ዳ። ብጣዕሚ ጸገም ኣለኒ፣ ብጣዕሚ ጸገም ኣለኒ። ጸገመይ ግን እስኹም ኢኹም ጸገም ከም ዝጥሪ ጌርኩምኒ። ዋ፣ 100 ግዜ ተመርዖ ትብለኒ፣ ንስኻ 100 ግዜ ክነግረካ እንታይ ትሕግዚ ዳዊት፣ ንስኺ? ናይ ዳስ፣ ለማኒ፣ ናይ ለማኒ፣ ጸብሒ፣ ለማኒ እንዲኻ ኮንካ፣ ናይ ለማኒ እኮ፣ ለማኒ፣ ናይ ሽጉርቲ፣ ለማኒ። ናይ ኮሚደረ ትሕግዚ የለን፣ ንስኺ? ናይ ዳስ የለን፣ ትሕግዚ? የለን። ገንዘብ ኣይንህብን፣ የብልናን፣ የብልናን፣ ኣይንህብን። እሞ እንታይ ሒዝኩም ኣይንህብን። ተመርዖ ትብሉ ኣለኹም? ኣይንህብን። ሰሪሕኻ እንታይ ብላዕ። ሒዝክ ደኣ ተመርዖ ትብሊ ኣለኺ? እንታይ ሒዝክ ደኣ ተመርዖ ሰሪሕኻ ትብሊ? ብላዕ፣ ሰሪሕኻ ብላዕ። የብልናን ገንዘብ። ሓመድ ብልዒ ሰሪሕኻ ኣይንህብን። ደኣ ኣብሊዕክኒ ኣብኡ ኸይዲ። ፍቐዱ ቲክቶክ ገለ፣ ኣብዚ ዩቱብ ገለ የብልናን። ኣይንህብን። ሴክስ፣ ከምዚ ኣይምርዖን ስለ ዝበልኩኽስ ሕጂ ኣይትመርዖ፣ ኣይትመርዖ። ባዕልኻ ጉዳይና ኣይኮነን፣ ጉዳይና ኣይኮነን። ኣይትመርዖ፣ ኣይትመርዖ። ኣንቢባት እንዲ ኣብዚ ነለካ እንደተታ። ነለካ ራእይ ፕሪንት ኢለ ገለ ሄኖክ ዓርኪ ላግፂ ገለ ከይመስለካ ስራይ ፕሪንት ኢለ ገለ። ራእይ ጸወታስ ኣይኮነን ማለት እዩ። እስከ ንገረኒ፣ እስከ ንገረኒ። ሓሳብ ከመይ መሲልካ? ኩሉ ሻዕ ዛንታ ገለ ይሄን ዓርኪ መላለይ የድልየካ እዩ። ኧረ። ኣጓል ገለ ክትመጽእ ከላ ካፕሽን ንሕዞ ኢና። ኧረ። ገጫ ምዃና ኧረ። ገለ። ኣንተ ሚሪ እሱ ስቶፕ እሞ ግደፎ፣ ብዛዕባ ስቶሪ ኣለኒ ንዛረብ። እሞ ዛንታ እንዲ የረዶ እንዲ ዋ፣ እሞ እንታይ እንዳመጸ ተኸደት ዘብል ኣለካ? እታ ስቶሪ እንዶ ንገሮ። እሞ መጻ ኣለኹ፣ ክትመጽእ ከላስ የላልያ እታ ጓል ገጃፍ ምዃና። ሬድዋን ከኣ ከምኡ። መን እያ እታ ገጃፍ ጓል? ሕጂ ንሰብ፣ ሶሪ። ሶሪ ኢኻ እሞ ኣነ ገጃፍ ኣይኮንኩን። ኤኣይ ክንገብር ኢና፣ ንኤኣይ ኤኣይ፣ ኤኣይ፣ እሞ ኣነ እንታይ ክገብር እመጽእ ኣለኹ? ኤኣይ ክንገብር ኮይና። በቃ ኤኣይ ጌርኩም ስርሕዎ። ሓራይ ገጽኪ ግን ዋላ ሓንቲ ክንጥቀመሉ ንኽእል ኢና። ከመይ ጌርካ ትጥቀመሉ? ብናይ መን ገጽ ደኣ እሞ ትጥቀማ እንዳ? እንድዒ። ብናይ ገጃፍ ጓል። ገጃፍ ጓል እሞ ኣድያም ስኽስ ወላ ከምዚ መጻኢ ዘይብልኪ ገጅ ኳንኪ? ኣይብለይን። ፋል እኮ እዩ። ኖ፣ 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 ጽቡቕ እንድያ ዘላ፣ ክንድያ ጽቡቕ ኢኺ። ኣይደልን እየ ከይትገጅፊ ኸዓ፣ ናይ ባዕልኺ ኸዓ ከይትሓስቢ። ተኾይና መዓልታዊ ጅም ንከታተላ ኣላ፣ ኣድያ ድያ ኣተወትን። እንታይ ዓይነት ኣሰራርሓ ኢኻ ተርእየና ኣለኻ ሜሮ? እወ፣ ሄኖ፣ ሕጂ ክትዓርቀኒ እስኻ ገለ ክዓርቀኩም ድየ ስዳ ቅድም ክረጋጋእ እሞ ክንበልዕ። ብሓንሳእ ደይኮናን ክንውዕል። ተኾንካ። ኢኮኖሚክስ ስራሕ እባ ክጽሕፍ እባ። ሜሮ፣ ንዓባ ክራይ ገዛ ገለ ኣትዩ ኣሎ። ክሳ ሓቃ እቲ ክራይ ገዛ ገለ ትኸፍለሉ ስራሕ ኣለዋ። ንሳ ከምኡ። ኣበይ ኣለኒ፣ ኣበይ ኣለኒ፣ ምሳኻ እንዲ ኮፍ ኢለ ዘለኹ ኣነ። እንታይ ትብለኒ ኣለኻ? ክራይ ገዛ ትኸፍለሉ ስራሕ ኣለዎ፣ ገለ መለ። ኣጓኒ እምበር ወዲና ሎም ሎም ሎም። እንታይ ከም ምትእስሳር ኣለዎ? እንታይ ከዚ ኢልካ ዛረብ ነይሩ? How are you, sister? Let me wait. Let me eat first. ናይዚ ኸኣ ቅጭ መጸካ እምበር መሊሱ ሕረቐት። ኣይትሕረቕ፣ ኣይትሕረቕ። ኦይ፣ ከምዚ ተሓሪካ እሞ፣ ገና ክንደይ ሓሳባት እንዳሓሰብና ኣይትኸውን። ኣይትሕረቕ ሜራ ሓወይ። ኣድያም ከዓ ተረዳድዮ። እንታይ ንኽረዳድኦ? ተረዳድዮ፣ ሜሮን ሓወይ ትብልዮ። ሜሮን ሓወይ እንደ ድብሎ ዘለኹ። ኦ፣ ሜሮን ሓወይ ትብልዮ ምሽ? ኣየ ክብለክ። ንስኻ ከዓ ኣድያም ሓፍተይ ትብላ። እወ፣ ማሓራይ እስከ እንታይ እዩ? ሽዑ ቀስ ኢልኩም በቃ ኣነ ኣነ እኮ እንታይ እሞ ክብሎ ነይርኒ፣ ወይ ከዓ ከምቲ ንኻልእ ሰብ ተመኽንየሉ ገለ ከመኽንየልካ ድዩ ነይርኒ ኮይኑ? ከምኡ ይኮናን። ኣነ ከዓ ነጊረዮ፣ ሜሮን ሓወይ ኢለስ ነጊረዮ። ሜሮን ሓወይ እዚኣስ ኣነ ስለ ዘቕረብኩ። እንታይ ከመይ ኢልና ኢና ክንሰርሓ ደሊኻ ዘለኻ? መን እዩ ክዝለፈልካ ሽዑ? ኣነ ሜሮን እዩ ትብሊ ትወፂ። እንታይ ሜሮን እዩ ትብሊ? ስቕ እስከ በል። እንታይ ትስሕቕ ኣለኻ ንስኻ? ኣታ ብዙ ነገር መስሓቕ ኣለኹ። ምስ ኣኮልኩ ክዛረብ እየ ፅቡቅ ገይረ ግን ሕጅስ ገሪምኒ። ወፂኡ ቀዳይ ነገር ሜሮን እዩ ክብል። ሜሮን ይጋገ። እየ ኣነ ኸ ርእሲ የብለይን ድዩ? ሓሲበ ኣይኮንኩን እንደ ዝሰርሕ፣ ርእየ ኣይኮንኩን እንደ ዝሰርሕ። እንታይ ኢኻ ትብል ኣድያም ዘለኻ? ርእሲ መን ደኣ ተኸድና ክዳ እሞ? እሞ እንታይ ትብለኒ ኣለኻ? ሜሮን እዩ ትብሊ ደሓን በልዮ እሞስ ሜሮን እዩ ትብሊ እኮ ኢኻ ትብለኒ ዘለኻ። እወ ክራይ ገዛ ዋላ እንታይ ደኣ እሞ ንገብር? ክራይ ገዛ ኣድያምስ ኣብ ሓዊ እቲ ክራይ ገዛ ኣዋፂእና ዋላ ንኽፈለሉ። ንመን ክተዋፅሉ? ለማን ድያ ኣነ ንዓይ ከተዋፅለይ እያ ደኣ? ሰሪሐ እኮ ገዛ እዩ ዝኸፍል ኣነ። እንታይ ማለት ደኣ ኣሎ እዚ? እሞ ስራሕ ድዩ እዚ? እንታይ ደኣ ኣሎ እዚ እሞ? ኣንቲ 4 ለይቲ ኮፍ ኢለ ፅሒፈ ንዓኹም ከይረኸብኩ። እቲ 4 ለይቲ ገለ እሞ ግደፎ፣ ግን እዚኣስ ኣይፀበቐትን ዘላ ሜሪ። እንታይ እዩ እቲ መልእኽቲ? እንታይ ኢና ንብል ዘለና? ስለያ ኤርትራ ናብ ኢትዮጵያ ኢዶም ከም ዝሃቡ ተገሊጹ። ኣባላት ስለያ ኤርትራ ናብ ኢትዮጵያ ብምእታው ንናይ ኢትዮጵያ ጸጥታ ኢዶም ምሃቦም ዝሕብር ጸብጻብ ኣብ ሆርን ሪቪው ምውጽኡ ተገሊጹ። ኣብቲ ኣብ ሆርን ሪቪው ዝወጸ ጽሑፍ፣ ኣባላት ስለያ ኤርትራ ናብ ጸጥታ ኢትዮጵያ ከም ዝሰለሙ ዝሕብር ኮይኑ፣ እቲ ጸብጻብ ነቲ ወጥሪ ዘሎ ኩነታት ክልቲኤን ሃገራት መሊሱ ዘራስን ምዃኑ ይግለጽ ኣሎ። ኣብ ስልጣን ንዘሎ ናይ ህዝባዊ ግንባር ንዲሞክራስን ጸጥታን ሓበሬታታትን ኣብ ዝተፈላለዩ ክፋላት ናይቲ መንግስቲ ዘሎ ናይ ኦፕሬተራት ጸብጻብን ዝሓዘ ምስጢራት ሒዞም ዝኣተዉ ሰባት ከም ዘለዉ ዘመልክት እቲ መግለጺ፣ ደይመደይ ኢልካ ዝተዋደደ ስትራተጂ ኣገባብ ዝሓዘ ምዃኑ እውን ተገሊጹ ኣሎ። ናይ ኤርትራ ናይ ጸጥታን ስለያን ወገን ሓደ ካብቲ እታ ሃገር ትሕበነሉ ክፍሊ ኮይኑ ምጽንሑ ዝሕብር እቲ ጸብጻብ፣ ኣብዚ ግዘ እዚ ወሳኒ ሓበሬታት ዝሓዘ ኣባላት ጸጥታ ናብ ኢትዮጵያ ምስጋሮም ፍሉይ ተርእዮ ኮይኑ ተሰኒዱ ከም ዘሎ ከመልክት እንከሎ፣ ብዛዕባ እቲ ሓበሬታ ይኹን ብዛዕባ እቶም ተሰከምቲ ሓበሬታ ዝሃቦ ዝኾነ ዝርዝር ከም ዘየሎ እውን ብተወሳኺ ተገሊጹ። ናብቲ ቀጻሊ ቪድዮና ተሓልፍ ተለና ከዓ ብዝሓለፈ ተገሊጹ። ደቀይ ብሩኻት፣ ሰላም ሰላም ብሓበራ። ሙሉኣት ደቀይ፣ ወፊርኩም እተውለይ፣ ጸሓይኩም ትብረቐለይ፣ ዝነፈሰት ንፋስኩም ዝበረቐት ጸሓይኩም ይግበረለይ። ኣነ ጽቡቕ ኣለኹ፣ በጀካ ናፍቖትኩም ብሓበራ፣ ብሓበራ ደቀይ፣ ደቀይ ብሩኻት። ከምታ ካይዳኹም ኣማልሳኹም፣ ደሃይኩም ኣይተሓባእ። ቀጻሊ ቪድዮ ንራኸብ። ተሓናኹኑለይ፣ ሰላም ኣሉለይ። ላይክ ዘይገበርኩም ላይክ ግበሩ። ፒስ።